سلام تخاطرت مدب eternal brightness ናይ ሎማ ዓንቲኻ ሒዘልኩም መፅእ ኣለኹ ከመይ ጌርና ዝኾነ ቪድዮ ካብ ፌስቡክ ብነፃ ዳውንሎድ ንገብር ማለት እዩ ኦኬ ሌትስ ጎ ደን ኣብዚ መጀመርታ ፌስቡክ ኣትየ ደን ፌስቡክ ምስ ኣተኹ ኣብ ዝኾነ ቪድዮ ኣብ ናይ ፌስቡክ ንኣብነት ኣብዛ ቪድዮ እዚኣ ኩሉ ግዜ ኣብ የማናይ ኩርናዕ ናይታ ቪድዮ ሰለስተ ነጥቢ ኣለዋ ማለት እዩ ደን ካብኡ ኣብዚኣ ክሊክ ንገብር ማለት እዩ ክሊክ ምስ ገበርና ኣብዚኣ ኮፒ ሊንክ ትብል ዘላ ኣብዚኣ ክሊክ ንገብር ማለት እዩ ኣብኣ ምስ ጠወቕና ኣብዚኣ ሓዳሽ ታብ ንኸፍት ማለት ባዕልና ኣብዚኣ ክሊክ ንገብር ደን ኣብዚኣ ፔስት ንገብራ ማለት ነታ ዓንቶይ ኮፒ ዝገበርናያ ኣብዚኣ ፔስት ንገብራ ፔስት ምስ ገበርናያ ከምዚ ኢላ ኸላ ናብ ካልእ ከይከድና ኸለና እቲ ማውዝ ማለት እዩ ኣብዚኣ እዚአን ሰለስቲአን ዘለዋ ንቕይረን እንታይ ንገብራ ኤም ቤዚክ ንገብራ ማለት እዩ ካብኡ እዛ ማውዝ ናበይ ነምፅኣ ናብዚ ጫፍ ኣብዚኣ ክሊክ ንገብር ማለት ሓንቲ ካብኡ ኢንተር ንብላ ኢንተር ምስ በልናያ ቪድዮ ክመፀና እያ ኣብዚ ካብኡ ካብዛ ቪድዮ ውፅእ ኢልና ኣብዚ ማእኸል ዝፀሊም ርሕቕ ኢልና ማለት እዩ ራይት ክሊክ ንገብር ራይት ክሊክ ምስ ገበርና እንዳቀዳመይቲ ደላ ኦፕን ሊንክ ኢን ኒው ታብ ትብል ዘላ ክሊክ ንገብር ኣብኣ ክሊክ ምስ ገበርና ኣውቶማቲካሊ ባዕላ እታ ቪድዮ ኣብዚ ክትመፅእ እያ ማለት እዩ ወላ ሓንቲ ኮፒ ፔስት ኣይበልናየን ጃስት ዳይሬክት እያ ናብኡ ባዕላ ኣውቶማቲክ ትኽፈት ማለት እዩ ካብኡ ኣብዚኣ ክሊክ ንገብር ኣብዚኣ ክሊክ ምስ ገበርና እታ ቪድዮ ባዕላ መፅያ ማለት እዩ ካብኡ በዚ ኣብዚ ፀሊም ዘሎ ማእኸል ኮይንና ራይት ክሊክ ንገብር ካብኡ ሴቭ ኣዝ ማለት እዩ ሴቭ ኣዝ ምስ በልናያ በቃ ኣብ ደስ ዝበለና ዳውንሎድ ንገብራ ማለት እዩ ወይ ኣብ ዴስክቶፕ ወይ ከዓ ኣብ ዳውንሎድ ኣብ ደስ ዝበለኩም ማለት እዩ ኣነ ሕጂ ኣብ ዴስክቶፕ ሴቭ ክገብራ እየ ሴቭ ኢለ ኣሎ ስለዚ ሴቭ ስለዝበልኩ ኣብዚ መፅያትልና ማለት እዩ ካብኡ ከፍታ እየ ኦኬ እምበር ናይ ሎማ ዓንቲ ዝነበረኒ መደብ ኣብዚ ወዲየ ኣለኹ ካልእ ግዜ ብካልእ መደብ ክሳብ ንራኸብ ሰላም